መቸም ካብ ግዘ ናብ ግዘ ናይ ደቂ ሰባት ፀገም እናተጋደደ ወይ ከዓ ፀገም ናይ ደቂ ሰባት በብመዓልቱ እናተቀያየረ መፍትሕ አልቦ ይኸውን። ካብ መዓልቲ ናብ መዓልቲ ዝስምዑ ናይ ደቂ ሰባት ፀገማት ንእዝኒ መገረምቲ ይኾኑ። ገሊኦም እውን ከዓ እናተሰምዑ ዝፀንሑ ዋላ እኳ እንተኾኑ ኣብቲ በዓል ጉዳይ ምስ በፅሑ ግና ከም ሓድሽ የገርሙልካ። ኣብ ልዕሊ ደቂ ሰባት ፀገማት ክረአዩን ሽግራት ከጋጥሙን ናይ ግድን እዩ። ምክንያቱ እውን ከዓ ወዲ ሰብ ናብዚ ምድሪ ዝመፅን ዝውለድን ብፈተና ተፃዊሩ ንክሓልፍ እዩ። ከምቲ ልክዕ ኣብ ሓደ ቤት ትምህርቲ ካብ ሓደ ክፍሊ ናብቲ ሓደ ክፍሊ ንክትሓልፍ ናይ ግድን ፈተና ይዳሎ። ነቲ ፈተና እንተደኣ ሓሊፍካ ናብ ካሊእ ክፍሊ ትሓልፍ። እንተደኣ ዘይሓሊፍካ ግና ኣብቲ ዘለኻዮ ከም እትደጋገም ሂወት እውን ከዓ ካብቲ ዘለኻዮ ናብ ዝሓሸ ናብ ሂወት ደረጃ ንክትሰጋገር ናይ ግድን ፈተና ወይ ከዓ ፀገም ክትሕልፍ ኣለካ። ነቲ ዘጋጥመካ ፀገም ብትዕግስቲ ብዓቅሊ ጌርካ መፍትሒ ረኺብካ እንተዘይሓሊፍካዮ ኣብ ፀገም እናተመላለስካ ትነብር እንድሕር ደኣ ኮይንካ ነቲ ፀገምካ መፍትሒ ጌርካሉ ግን ካብቲ ዘለኻሉ ናይ ሂወት ደረጃ ናብ ዝሓሸ ናይ ሂወት ደረጃ ትሰጋገር እሞ ሂወትካ ዝተስተኻኸለ ይኸውን። ገለገለሎ መዓልቲ ግና ንፀገምካ ባዕልኻ ክትፈትሖ ዘይትኽእለሉ ግዜ ኣሎ። ዋላ ነቲ ፀገም ፈታሒኡን ወሳኒኡን ባዕልኻ እንትኾንካ ግና ከዓ ውሳነ ንኽትውስን ናይ ግድን ሰብ የድልየካ። እቲ ሰብ ንፀገምካ ተረዲኡ ብናቱ ረኣእያ ተገንዚቡ መፍትሒ ንኽህበካን ንኸማኽረካን እዩ። ንስኻ እውን ናይቲ ሰብ ምኽርን ሓሳብን ሰሚዕኻ ምስ ናይ ባዕልኻ ሓሳብ ተገንዚብካ ውሳናኻ ትውስን። እንተተሳኺዑ ፅቡቕ፣ እንተደኣ ዘይተሳኺዑ ከዓ ብሓቦ ብኻሊእ መንገዲ ምፍታን። ኣብዚ ግና ሓደ ሓደ ዝውሰኑ ውሳነታት ኩሉ ነገር ከስዕኑኻ ከም ዝኽእሉ ብደንቢ ክንግንዘብ ይግብአና። ፌበን ትበሃል ከምዚ ዓይነት ፀገም የጋጢምዋ። ንፌበን ዘጋጠማ ፀገም ብጣዕሚ ከቢድ እዩ። ንኽትፈትሖ እውን ከዓ ብጣዕሚ ስለ ዝኸበዳ ሓሳብ ንኽንሕባ ናብ ዝመፅያ ኣላ። ፌበን ዝተወለደትሉ ኣብ ሓደ ዓብዪ ከተማ ማእኸል እዩ ነይሩ። ወለዳ እውን ርኹባት ዝበሃሉ ዓይነት ስድራ ዋላ እኳ እንተኾኑ ግና ከዓ ኣብ ሂወቶም ምንም ዝጎደሎም ነገር የብሎምን። ኣብ ሂወቶም ብጣዕሚ ሕጉሳት ካብ ዝበሃሉ ዓይነት ቤተሰብ ማእኸል እዮም ነይሮም። ኣቦኣን ኣዲኣን ዝሰርሕሉ ኣብ ሓደ ትካል እዩ። እዚ ትካል እውን ናይ ባዕሎም ትካል እዩ። ዓብዪ ዝኾነ ኣብ ማእኸል ናይቲ ከተማ ዝርከብ ሬስቶራንት ኣለዎም። እዚ ሬስቶራንት ብጣዕሚ ብዙሓት ዓማዊል ዘለዎ ካብ ንግሆ ክሳብ ምሸት ሰብ ዘይፍለዮ ሬስቶራንት እዩ። ቅድሚ ነቲ ስራሕ ምኽፋቶም ክልቲኦም ኣብ ናይ ካሊእ ትካል ተቆፂሮም እዮም ዝሰርሑ ነይሮም። ኣብኡ ግን ኣብ ዝእቶ ዝበሃል ኣታዊ ነበሮምን ዝነበሮም እንኮ መማረፂ ክልቲኦም ተለቂሖም ናይ ባዕሎም ስራሕ ምኽፋት እዩ ነይሩ። በዚ ተሰማሚዖም እውን ከዓ ካብ ሓደ ባንኪ ገንዘብ ተለቂሖም ቦታ እውን ኣብ ማእኸል ከተማ መሪፆም ነቲ ስራሕ ጀመሩ። ካብ ዝሓሰብዎ ንላዕሊ እውን ከዓ በቲ ስራሕ ብጣዕሚ ዕዉታት ኮኑ። ዝነበሮም ናይ ባንኪ ልቓሕ ኣብ ቀረባ ግዜ መሊሶም ኣብ ዝሓፀረ እዋን ገዛ ገዚኦም ካብ ክራይ ተገላጊሎም ኣብ ናይ ባዕሎም ገዛ ክነብሩ ጀመሩ። ኣብዚ ኩሉ መንጎ ፌበን ነይራያ ጓል 3 ዓመት እናሓለወት እዩ እዚ ኩሉ ነገር ተፈጢሩ። ካብዚ ዕድሚኣ እውን ብነፃነት እያ ዓብያ። ወለዳ ንሳ ጥራሕ ስለ ዝነበረት ጓሎም ኣሕንቂቖም እዮም ኣዕብዮምዋ። ዝደለየቶ ነገር ከይሰኣነት ካብ ዝደለየቶ ንላዕሊ እንዳተገበረላ ትዓቢ። እናዓበየት ብዝኸደት ቁፅሪ ልብና ጥሬት ብዝኸደት ቁፅሪ ምስ ወለዳ ዝተፈለየ ፍቕሪ ነይሩ። ከምዚ ወለድን ውላድን ዘይኮነስ ልክዕ ከም መሓዙት እዮም ነይሮም ርክቦም። ፌበን ብዙሕ መልክዕን ፅባቐን ኣይነበራን። እዚ ማለት ኣይትፍቶን ማለት ዘይኮነስ ሕብራ ግን ንእሽተን ፅልም ዝበለት ኮይና ተፈታዊ ዝኾነ ደም ዝነበራያ። ከምዘን ሓደ ሓደ ብርሑቕ ርኢኻየን ናብ ልብኻ ዝኣትዋ
ግን ኣይነበረትን ቀሪብካ እንተደኣሪእኻያ ግን ንኽትፈትዋ ኢኻ ትግደድ ካብ ኩሉ ንላዕሊ ፌበን ልባ ብጣዕሚ ንጹህ እዩ ተፈታዊ ዝኾነ ባህርያት እዩ ዘለዋ ንሰባት ብጣዕሚ ሓላይት ዝኾነት ርህርህቲ ጓል ሔዋን እያ ኣብ ዙርያ ብዙሓት መሓዙት ኣለውኣ ተፃዋቲት ብምዃና ብዙሓት ሰባት ምስኣ ቀሪቦም ክዕልሉ ይግደዱ ኣብቲ ሬስቶራንት ምስ ኣዲኣ ስለ ትውዕል ኩሉ ስራሕ ዘበለ እናኽኣለቶ ስለ ዝዓበየት ዘይትኽእሉ ዓይነት ስራሕ ኣይነበረን ኣብ ምግቢ ምስራሕ ከምኣ ምግቢ ትሰርሕ ጓል እውን ዘላ ይመስለንን ብጣዕሚ ውሓለ እያ ኣብ ትምህርታ ማእኸላይ ዝበሃሉ ውፅኢት ዝነበራ ተምሃሪት እያ ብዙሕ ኣብ ትምህርተይ ትግደስን እያ ሰብ ብናይ ግሉ ስራሕ እዩ ዝልወጥ እምበር ብትምህርቲ ኣይልወጥን ዝብል እምነት ስለ ዝነበራ ብዙሓት ክሮት ሂባ ኣይትመሃርን ንህይወት ኣቕሊል ኣቢላ እትዕዘብ እያ ብዙሕ ምጭንናቕ ኣይትፈቱን ብነፃነት እውን ስለ ዝዓበየት ንጭንቀት ግዜ ክትሕቦ ይትደልን ፌበን ትምህርታ ካብ 12 ክፍሊ ኣይቀፀለትን ኣብ መንጎ ኣቋሪፃ ናብ ስራሕ እያ ኣትያ ትምህርቲ ምስ ኣቋረፀት ንኸባቢ 2 ዓመት ምስ ወለዳ እያ ኣብቲ ሬስቶራንት ትሰርሕ ነይራ ብድሕሪኡ ግና ኣብ ዝኾነ ትካል ከም ፀሓፊት ኮይና ተቆፀረት እቲ ስራሕ ብነፃነት ንኽትሰርሕ ኢላ እያ ካብ ወለዳ ተፈልያ ምስራሕ መሪፃ እምበር እዚ ማለት ኣብ ወለዳ ነፃነት የብላን ዘይኮነስ ብዝተወሰነ መልክዑ ብውልቂኣ ሰሪሓ ዓርሳ ንምኽኣል ክትሙክር ኢላ እያ ነይራ በዚ ከዓ ተሳኺዑላ ኣብ ስርሓ ስራሕ ውዒላ ምሸታ ምሽቱ ናብ ገዝኣ ተኣቱ መቸም ሓደ ወዲ ሰብ ስራሕ እንድሕር ሃልይዎ ዓርሰ እምነት ይስምዖ እንድዩ ፌበን እውን ብዓርሳ ክትተኣማመን ትጅምር ምንም ዝጎድላ ከይህሉ ከዓ በርቲዓ ትሰርሕ መብዛሕትኡ ግዜ እውን ከዓ ብተሓጓስ እያ ትሰርሖ ኣብ ስርሓ ኮነ ብሂወታ ምንም ምምራር ኣይትፈቱን ንዝተወሃባ ተመስገን ኢላ ትሰርሕ ብኸምዚ እናሰርሐት ኣብ መንጎ ምስ ሓደ ወዲ ትፋለጥ ፌበን ካብ ትውለድ ግዜ ትሒዙ ምስ ማንም ወዲ ተባዕታይ ፍቕራዊ ርክብ ጀሚራ ኣይትፈልጥን ኣፍቂራ እውን ኣይትፈልጥን ነይራ እንተሎሚ ግና ንመጀመርታ ግዜ ዝምቸዋ ወዲ ተባዕታይ ረኸበት እዚ ወዲ ሄርሞን ይዝበሃል ኣብቲ ንሳ ትሰርሐሉ ህንፃ እንዳ ክዳውንቲ መሸጢ ቡቲክ ኣለዎ ንሳ ስራሕ ክትጅምር እንተላ ከባቢ ዋላ ብዓይኒ ይጠማመቱ እንተነበሩ ግና ብዙሕ ተቀራሪቦም ኣይፈልጡን ሓደ መዓልቲ ግን ፌበን ምሳሕ ክትበልዕ ካብቲ ህንፃ እንትትወርድ ኣጋጣሚ ኮይኑ ሄርሞን እውን ናብ ምሳሕ እናወፀ ኣብ ታሕቲ ተራኸቡ ኣብቲ ከባቢ ካብ ዝነበራ እንዳ ምግብታት እቲ ሓንቲ እያ ዝሓሸ ምግቢ ነይርዋ ስለዚ ክልቲኦም ናፍታ ገዛ ምዃኖም ይፈልጡ እዮም ነይሮም ካብቲ ናይቲ ህንፃ መደያይቦን ትወርዱ ከዓ ሄርሞን ድፍር ኢሉ ንፌበን ብስማ ፀዋዓ ፌበን ስማ ከመይ ገይሩ ከም ዝፈለጦ እናገረማ ግልፅ ኢላ ርአየቶሞ ብድሙቕ ፍሽኽታ ብዝተዓጀቦ ጠጠው በለት ሄርሞን ናብኣ ፅግዕ ኢሉ ኢዱ ንሰላምታ ዘርግሐላሞ ፌበን ንዝተዘርግሐላ ኢዱ ጨቢጣ ሰላምትኡ መለሰትሉ ሄርሞን እውን ከዓ ናብ ምሳሕ እንተኮይና ብሓደ ንኽኸዱ ጠየቃ ፌበን እውን ናብኡ ስለ ዝነበረት ንሕትኡ ኣወንታዊ መልሲ ሂባ ብሓደ ክመስሑ ናብቲ እንዳ ምግቢ ቤት ከይዶም ብዙሕ እናዕለሉ ቀስ ብቐስ ብዛዕባ ሂወቶም እናዕለሉ ናብቲ እንዳ ቤት ምግቢ ኣተውሞ ዝፈትዎ ምግቢ ኣዚዞም ክሳብ ዝመፆም ብዛዕባ ሂወቶም ክዕልሉ ይጅምሩ ኣብ ዝነበረቶም ሓፃር ግዜ ከዓ ዳርጋ ሙሉእ ብዝበሃል መልክዑ ብዛዕባ ሂወቶም ዕሊሎም ብሓፂር ግዜ ፅቡቕ ተረዳድኡ እሞ እቲ ምሳሕ መፂኡ ብፅቡቕ ደስ ኢልዎም ክመስሑ ይጅምሩ ደስ እናበሎም ምስ በልዑ ኣብ ሒሳብ ምኽፋል ምስ በፅሑ ክልቲኦም ኣነ ክኸፍል እንዳተባሓኻሉ ድሕሪ ምፅናሕ ሄርሞን ስዒሩ ሒሳብ ከፈለሞ ንቐፃሊ መዓልቲ ንሳ ክትጋብዝ ተሰማሚዖም ናብ ስርሖም ኣተው ፌበን ኣብ ምሳሕ ሰዓት ዘሕለፈቶ ግዜ ብጣዕሚ እያ ፈትያቶ ነቲ ምሳሕ ድያ ዋላስ ንሄርሞን እያ ፈትያቶ ንባዕላ እውን ኣይተረድኣን ጥራሕ ንፅባሒቱ ንሳ ምስ ጋበዘቶ
معلت ناترخبو مسح بحدا مسيحهم بونوم ساتيوم دسنا بلون صبوق زي حلفو إبن كونت هيرمون بالتعميم تفاتيوم بزعبا حيوتهم بدنب عليلهم مستردادو أخا سبلت أنا قراربو حاسبهم ركبو ما تنكروا هيرمون مالت بزي بوز عبي ود تبعتايو أديو يا كندبون كندنون كوين عبياتو مسبوء عبيو سرحو مسحازة نخباب خلتا جزا تراخيبهم اليوم كردادو سلازي كالو خا بزو حي راخبون كابقل عنتو عديو سلازي عبيتو بفتصون فقري كابز رخبتو إن حنققت يعبياتو بز مقنع دما سلبوخ حدتن سلبوخ فلتن بزو حد اللي تيبلون كابو لداز ورساتو بركت زبالة جنزب سلازنا برا كي تتسقمت هي نولا دعبياتو نشتن متحا حزك خون إلى ونكا نسوم سعبي نتن داخدان تمشت إي بوتيك كافيتاتلو صبو يسرح هيرمون ناي فقري هوت حدا جزحلي فيو كناقا نتاقوال نسو يفكرانيرو اتاقوال كن أبجز أبزو حزن زحلفت يانيرا كلتي ولدا بحدا جزاس إناتهم أبي حزنيات حلا أبز أوان نهيرمون تفكرمو نفقرت حطو هيرمون ونكا أبرسي سنبرا حزن نسو أبيوا نبزي كونا وسانا خيط أطو بموال فقراو حتو أتقبلو فقرات كوينا منيرم كنا أب كلتي حدا عينت سمئت بزي منبارو بزوح قدس أنحيك علون أب حد إرقزا كفلالي يخيلهم اليوم هيرمون نفيبن أبز حد أرى أوان يفكروا إذن هاي فقرة سمئت كنا أب بينو ترحينا برن في بنوون بالدعم يفكرها بزخاء بقال كي تقلالزو فقراه ركبون بسمئت جمروا لبان لبون تردادي فقرون مسارة بيرون دس بالفقر برو بزخاء كلتي بالدعم زفاتون زفاقرون في بن بالدعم تحسبلون مستزنا برا نسبات حالية كبر هيرمون حالة فاخد قبرلو بالدعميات تزهر كاب عن العلقن هيرمون نفيبن بالدعم يزم كبا خبا بالدعم زل على خبري قبل علي علوه بس خاء كلتي نبعلهم بالدعم يوم نفتاري زمسكنون بالدعم تأمامنو بمنبارهم فيبن دنقلنا أحلفا حبتو حدا وان فيبن نهيرمون مس ولدا كتفالت إلى معلتام مچاچيا نابقزا عدمتو ولدا دسيلوم كل نجر وقاقينوم نهيرمون ممصا يتصبابيو هيرمون ون أب ساعتو نابتقزا بزيحو نوشت انتاعتو زي حسبو نجر مدن قز زبحل نجر هيرمون ناوشت انتاعتو نسون أبو فيبنن بالدعم تدناقزو كي تردو أخ هيرمون بابا كبل تدامت نزز سمع فيبنن ندي أن تدناقزن تتقبلا هيرمون أبو مخوانو نسفلت ندحري تماليسو وزيو خدا فيبنن تتكتلو كدولا الكييلوا موترول إلو خدا فيبن نوشت تماليسا نبو أن تتحطو هيرمون ودو خمس خونة تزاربا فيبن بالدعم تدناقزت أدي أون لك أخمو بالدعم يدنقزا أدي أزدنقز أنقر اتودو أفكار قوالا بمخوانيون نيرو مبر سبعايا قول أخم زلوو تفلت يانيرا أبوآ زلوو مركب نخقوارتوو نفيبن تحساسبا انت فيبن كنا كتقوارتوي حسبتن مس هيرمون تراخيبهم كل تخونتات أعليلهم انتي خمس قبروج أنقوم أبز خمس زبالج انكات النحلو كنا نايكل التور حتى نستمخانا فلتت إذن كركا تدراربي جنكات كوينوا انتي كمتوسن جانيقوا انتي خقبر تبلن علامو حساب رئيتهم أبناي كومنت مصحف بوتا كده فلا سلام ناي ماكي ميديا تخطاتلتي نلومي حيزالكم قريبا زنبركو زانتا نزي ماتسل نيرو نزا بعلت زانتانا حساب رئيتكم أبناي كومنت مصحف بوتا حساب رئيتكم كده فلا نزي channel حدشتين تحرح لهم سابسكرايب بمقبار نتا نايدون ملكت بمنكا ناي channelنا نيوترو تخطاتلتنا كتخون نلابو بقصالي بخالي زانتا بخالي مرب
بخالي حساب كسام نرخب كسام مودأتا مسانا سلت صنحكم كابلت بندا مسكنا بس خنفليكم سسنايو